ኣርእስተ ዜና። ካልኣይ ስሩዕ ጉባኤ ፓርቲ ብልጽግና ኣብ መበል ካልኣይ መዓልቲ ውዕልኡ ኣብ ዝተፈላለዩ ኣጀንዳታት ምይይጥ እናካየደ ይርከብ። ፕሬዚዳንት ፓርቲ ብልጽግና ዶክተር ኣብይ ኣሕመድ ጉባኤ ብልጽግና ኢትዮጵያ ብዝቕጽሉ ዓመታት እትምርሐሎም መንገድታት ዝቕይር ምዃኑ ገሊጾም። ካብ ዜና ወጻኢ፣ ኣብ ኣሜሪካ ሓንቲ ንእሽቶ ናይ ሕክምና መጓዓዝያ ነፋሪት ኣብ ልዕሊ ሓያሎ ህንጻታት ድሕሪ ምውዳቓ ኣባይትን መኻይንን ብሓዊ ምቅጻላ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትትና፣ ከመይ ትውዕሉ? ልክዕ ሰዓት 9 ኮይኑ ኣሎ። ነዚ ሰዓት ተዳለዉ ዜናታት ሒዘ መፅየ ኣለኹ። ዜናታት እንዳምራሕኩ ሓቢረኩም ፀንሕ ኣነ ኣብርሃም ፍስሃ። ፈለማ ብሓፀር ዜናታት እየ ክጅምር። ካልኣይ ስሩዕ ጉባኤ ፓርቲ ብልጽግና ኣብ መበል ካልኣይ መዓልቲ ውዕልኡ ኣብ ዝተፈላለዩ ኣጀንዳታት ምይይጥ እናካየደ ይርከብ። ትማሊ ብድሙቕ ስነ ስርዓት መኽፈቲኡ ዝጀመረ ካልኣይ ጉባኤ ፓርቲ ብልጽግና ሪፖርት ዓብዪ ኮሚቴ መዳለዊ ጉባኤን ስርዓት ደንቢ ኣኼባ ካልኣይ ጉባኤን ተመያይጡ ኣጽዲቑ እዩ። ብተወሳኺ እቲ ጉባኤ ብማእኸላይ ኮሚቴ ኣብ ዝቐረበ ሪፖርት ሰፊሕ ምይይጥ ዘካየድ እንትኸውን፣ እቲ ሪፖርት ብምይይጥ ክምዕብል ብምግባር ከጽድቕ እዩ ተባሂሉ ትጽቢት ይግበር። ኣብ ዝቕጽሉ መርሃ ግብርታት ኣብ ዝተረፉ ኣጀንዳታት ተመያይጡ ውሳነ ክሕልፍን ዘሕልፍ ኣንፈታት ከቕምጥን ትጽቢት ይግበር። ኣብ መበል ካልኣይ ስሩዕ ጉባኤ ፓርቲ ብልጽግና ዝተዓደሙ ላዕለዎት ኣመራርሓ ኣሓት ፓርትታት ዝተፈላለያ ሃገራት ኣብ ፓርክ እንጦጦ ዑደት ኣሳሊጦም። ፓርቲ ብልጽግና መበል ካልኣይ ስሩዕ ጉባኤኡ ካብ ቃል ክሳብ ባህሊ ብዝብል መሪሕ ሓሳብ ካብ ትማሊ ጀሚሩ የካይድ ኣሎ። ኣብቲ ጉባኤ ዝተዓደሙ ካብ ዝተፈላለያ ሃገራት ዝመጹ ላዕለዎት ኣመራርሓ ኣሓት ፓርትታትን ኣሓት ፓርትታት ኣባል ሃገራት ብሪክስን ኣብ ስነ ስርዓት መኽፈቲ እቲ ጉባኤ መልእኽቲ ምምሕልላፎም ይዝከር። ሎሚ ድማ እቶም ላዕለዎት ኣመራርሓ ኣሓት ፓርትታት ዝተፈላለያ ሃገራት ኣብ ፓርክ እንጦጦ ዑደት ዘሳለጡ እንትኾኑ፣ መብርሂ ከም ዝተውሃቦም እውን ግልጋሎት ዜና ኢትዮጵያ ጸብጺብዎ ኣሎ። ኣብ ካልኣይ ስሩዕ ጉባኤ ፓርቲ ብልጽግና መኽፈቲ ስነ ስርዓት ዝተፈላለያ ሃገራት ዝመጹ ላዕለዎት መራሕቲ ኣሓት ፓርትታት መልእኽቲ ኣመሓላሊፎም። ኣባል ፈጻሚ ፓርቲ ናሽናል ኮንግረስ ደቡብ ኣፍሪካ ኣባል ፈጻሚ ስራሕ ንዶሎ ኪቤት ኣብ ዘሕለፍዎ መልእኽቲ፣ ኢትዮጵያ ኣብ ኣፍሪካ መሰረት ሓድነት ኣብ ምርግጋጽን ልምዓትን ብልጽግናን ኣብ ምህናጽን ልዑል ተራ ትጻወት ከም ዘላ እዮም ገሊጾም። ኢትዮጵያ መርኣያ ናጽነት ኣፍሪካ ጥራይ ዘይኮነትስ መሰረት ሓድነትን ሓያልን ምዃና እውን ኣዘኻኺሮም። ኣብ ኢትዮጵያ ኩለመዳያዊ ዕቤትን ብልጽግናን ንምርግጋጽ ዝስርሑ ቀዳማይ ሚኒስትር ኣብይ ኣሕመድን ኣመራርሕኦምን ዘለዎም ኣድናቖት እውን ገሊጾም እዮም። ዋና ጸሓፊ ፓርቲ ፒፕልስ ራሊ ፎር ፕሮግረስ ጅቡቲ ኤልያስ ሙሳ ዳዋሌ ኣብቲ ጉባኤ ኣብ ዘመሓላለፍዎ መልእኽቲ፣ ኢትዮጵያ ንኻልኦት ጎረባብቲ ሃገራት ብፍላይ ኣብ ምርግጋጽ ውሕስነት ምግቢ ኣብነታዊ ቁጠባዊ ዕቤት ከም ዘመዝገበት እዮም ገሊጾም። ዋና ጸሓፊ ህዝባዊ ምንቅስቓስ ሓርነት ደቡብ ሱዳን ፒተር ላም ኣብቲ ጉባኤ ኣብ ዘስምዕዎ መደረ፣ እቲ ናይ ምድማር ሓሳብ ብጭቡጥ ኩለመዳያዊ ምዕባለ ኢትዮጵያ ምርግጋጽ እዩ ኢሎም ኣለዉ። ብዛዕባ ለውጥን ጽባቐን እቲ ጉባኤ ዝካየደሉ ዘሎ ፒያሳ ብዝምልከት ጽባቐን ለውጥን ዝተዛረቡ እቶም ዋና ጸሓፊ፣ ብተወሳኺ ንመጻኢ ስራሕ ፓርቲ ብልጽግና ሰናይ ትምኒቶም ኣመሓላሊፎም። ሓፈሻዊ ኢታማዦር ሹም ፌደሪኢ ፊልድ ማርሻል ብርሃኑ ጁላ ብዋና መምርሒ መሃንዲስ ሰራዊት ኣብ ዝህነጹ ዘለዉ ፕሮጀክታት ዑደት ኣሳሊጦም። ፊልድ ማርሻል ብርሃኑ ጁላ ብዋና መምርሒ መሃንዲስ ሰራዊት ዝተሃነጸ ዘመናዊ መፍረዪ ፋብሪካ ብሎኬትን ቴራዞን ተዘዋዊሮም ተመልኪቶም። ኣብ እዋን ዑደቶም ድማ ሓፈሻዊ ከይዲ ህንጸቱን ዝበጽሐሉ ብርክን ኣመልኪቶም። ሓላፊ ዋና መምርሒ መሃንዲስ ሰራዊት ሌተናል ጀነራል ደስታ ኣብቼ ገለጻ ገይሮምሎም። ህንጸት ሓፈሻዊ መምርሒ ሓይሊ ባሕርን ፕሮጀክታት ዋና መምርሒ መሃንዲስ ሰራዊትን ዝተዓዘቡ ፊልድ ማርሻል ብርሃኑ ጁላ ካብ ትዕዝብቶም ብምብጋስ ንቐጸልቲ ስራሕቲ ክሕግዙ ዝኽእሉ ሓሳባትን ርእይቶን ምሃቦም ካብ ማሕበራዊ ገጽ ሰራዊት ምክልኻል ሃገር ዝረኸብናዮ ሓበሬታ የረድእ። ሕርሻ ትግራይ ናብ ንቡር ንምምላስ ቴክኖሎጂን ሜካናይዜሽንን ምትእትታው ምጥቃምን ኣገዳሲ እዩ ክብሉ ኣይተ ጌታቸው ረዳ ተዛሪቦም። ብብርኪ ሃገር ዝተዳለወ መድረኽ ዘተ ምልላይ ፖሊሲ ሕርሻን ልምዓት ገፀርን ኣብ ከተማ መቐለ ይሳለጥ ኣሎ። እቲ መድረኽ ምልላይ ሃገር ለኸ ፖሊሲ ሕርሻን ልምዓት ገጠርን ኣፈፃፅምኡ ዕዉት ንምግባርን መሓውራዊ ለውጢ ንምምፃእን ዝዓለመ ከም ዝኾነ እዩ ተገሊፁ ዘሎ። ኣብቲ መድረኽ ተረኺቦም መደረ ዘስምዑ ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ፣ ኣብ ትግራይ ዝነበረ ኲናት ስዒቡ ሕርሻ እቲ ክልል ኣዝዩ ዝወደቐሉ፣ ንኮሜርሻል ዝውዕል ዝነበረ ሕርሻ ንድሕሪት ዝተመለሰሉ ኩነታት ከም ዝተፈጥረ ተዛሪቦም። ስለዝኾነ ኩሉ ዓይነት ዓቕሚ ተጠቒምካ ሕርሻ ትግራይ ናብ ንቡር ንምምላስ ኣብ ዝግበር ፃዕሪ ብብርኪ ሃገር ዝወፁ ፖሊሲታት ምፍላጥ ረብሕኡ ልዑል ከም ዝኾነ እዮም ሓቢሮም ዘለዉ። ኩሉ ዓይነት ዓቕሚ ተጠቒምካ ሕርሻ ትግራይ ናብ ንቡር ንምምላስ ቴክኖሎጂን ሜካናይዜሽንን ምትእትታው ምጥቃም ኣገዳሲ እዩ ኢሎም። ውዕሊ ፕሪቶርያ ምፍፃም ማለት ትግራይ ዝበለፀ ዓቕሚ እትፈጥረሉ ኩነታት ምፍጣር ማለት ምዃኑ ብምግላፅ፣ ውዕሊ ፕሪቶርያ ብምሉእነት ክፍፀም ከም ዝግባእ እውን ኣገንዚቦም። ሓላፊ ቢሮ ሕርሻን ሃፍቲ ተፈጥሮን ግዝያዊ ምምሕዳር ክልል ትግራይ ዶክተር እያሱ ኣብርሃ ብግደኦም፣ ኢኮኖሚ ሃገር መሰረቱ ሕርሻ እዩ ኢሎም። ስለዚ በብእዋኑ ምስ ዘለዉ ዕቤታት እቲ ሴክተር ፖሊሲ እናመሓየሽካ ምኻድ ኣገዳሲ ከም ዝኾነ እዮም ኣገንዚቦም ዘለዉ። ኣብ ትግራይ ኣብ 266 ኣብያተ ትምህርቲ፣ 84 ትካላት ጥዕናን ዳግመ ህንፀትን ሕውየትን ክስራሕ እዩ ተባሂሉ። ካብ ባንኪ ዓለም ብዝተረኸበ ሓገዝ ገንዘብ ኣብ 14 ወረዳታት ትግራይ ኣብ 266 ኣብያተ ትምህርቲ፣ 84 ትካላት ጥዕና፣ 844 ትካላት ማይ ዳግመ ህንፀትን ሕውየትን ከም ዝስራሕ ተገሊፁ እዩ። ኣብ ምጅማር ብባንኪ ዓለም ዝፀደቑ ፕሮጀክትታት ሕውየት ዝጠመተ መድረኽ ዘተ ኣብ ከተማ ውቕሮ ተሳሊጡ ኣሎ። ካብ ባንኪ ዓለም ዝተረኸበ 3.52 ቢልዮን ብር ገንዘባዊ ሓገዝ ኣብ ወረዳ ወጀራት፣ ሰሓርቲ፣ ሓሓይለ፣ ዓዴት፣ ኩለመኸዳ፣ ብዘት፣ እገላ፣ ጽምብላ፣ እምባስነይቲ፣ ዛና፣ ማእኸል ኣድያቦ፣ ራያ ዓዘቦ፣ ነቅሰገን ኣላጀን ብድምር ኣብ 14 ወረዳታት ዳግመ ሕውየትን ህንፀትን ንምክያድ ዘኽእል መድረኽ ከም ዝኾነ ተሓቢሩ። ተመልከቲ፣ ሕዚ ድማ ብዝርዝር ናብ ዝሓዝናዮ ዜና እየ ከሕልፈኩም። ፕሬዚዳንት ፓርቲ ብልጽግና ዶክተር ኣብይ ኣሕመድ ጉባኤ ብልጽግና ኢትዮጵያ ኣብ ዝቕጽሉ ዓመታት እትምርሐሎም መንገድታት ዝቕይር ምዃኑ ገሊጾም። ብኻልእ ወገን ምክትል ፕሬዚዳንት እቲ ፓርቲ ኣይተ ኣደም ፋራሕ ብወገኖም ፓርቲ ብልጽግና ዘተኣሳስር ተረኽ መሰረት ዝገበረ ፓርቲ ብዛዕባ ምዃኑ ኣረዲኦም። ሙሉብርሃን ግርማይ። ንሰለስተ መዓልታት ንዝሳለጥ ስሩዕ ኣኼባ ፓርቲ ብልጽግና ትማሊ ዕለት ስነ ስርዓት መኽፈቲ ተገይሩሉ። ኣብ መኽፈቲ እቲ ስነ ስርዓት እውን ፕሬዚደንት ፓርቲን ምክትል ፕሬዚዳንትን ከምኡ እውን ካብ ዝተፈላለዩ ሃገራት ዝመጹ ኣሓት ፓርቲታትን ዕዱማት ኣጋይሽ ተሳቲፎም እዮም። እቲ ጉባኤ ሓዱሽ ንዝጅመር ጉዕዞ ሓሳብ ንምፍላይን ዝሓሹ ኣመራርሓታት ንምምራጽን ኣሰራርሓ ንምቕያር ዕላማ ምሓዙ ፕሬዚደንት እቲ ፓርቲ ቀዳማይ ሚኒስተር ዶክተር ኣብይ ኣሕመድ ገሊጾም እዮም። በዚህ ጉባኤ እስከ ባለፈው ቀን ድረስ የመጣንበት ጉዞ አብቅቶ አዲስ የምንጀምረውን ጉዞ ሊያስኬድ የሚችል ሀሳብ። ኣብዚ ጉባኤ ክሳብ ዝሓለፈ መዓልቲ ዝመጻእናሉ ጉዕዞ ተወዲኡ ከም ብሓድሽ እንጅምሮ ጉዕዞ ዘጀመረና ሓሳብ ዝፍጠረሉን እቲ ሓሳብ ብፍልጠት ዝምራሕ ኣመራርሓ ከምኡውን እቲ ኣመራርሓ ነቲ ሓሳብ ሪኡ ውጽኢት ዘምጽእ ኣሰራርሓን ደንብታትን ኣብዚ ጉባኤ ከጽድቕ ስለ ዝግባእ ሕዚ ተዛቲና ኢትዮጵያ ትምርሓሉ መንገዲ ክንፈጥር ይግባእ። ካብዚ ጉባኤ ትጽቢት ዝግበር ሓደ ቁልፊ ነገር ኣብቲ ጉባኤ ዘሎ ከይዲ ኣሳታፍን ዴሞክራሲያዊ ምዃኑ ክነረጋግጽ ይግባእ። ኣብ ዝሓለፉ ዓመታት ኣብ ጉዕዞ ምዕራፍ ሓደ ዘመን እግሪ ምትካል ከም ዝነበረ ዝሓበሩ እቶም ቀዳማይ ሚኒስተር፣ ድሕሪ እዚ ጉባኤ ዝጅመር ካልኣይ ምዕራፍ ዘመን ክብ ምባል እዩ ክብሉ ገሊጾም እዮም። የመጀመሪያው የመነሳት ምዕራፍ አብቅቶ አሁን በዚህ ጉባኤ የሚጸድቀው ሁለተኛው ምዕራፍ የማንሰራራት ዘመን ነው። የማንሰራራት ዘመን። እቲ ፈላማይ ምዕራፍ ምልዕዓል ተዛዚሙ፣ ሕዚ ኣብዚ ጉባኤ ዝጸድቕን መበል ካልኣይ ምዕራፍ ዘመን ሓፍ ምባል እዩ። ዘመን ሓፍ ምባል ጉዕዞ ጎና ጎኒ ዝውድኣሉ ማለት እዩ። ኣብ መበል ፈላማይ ጉባኤና እኹል ስርናይ ምፍራይ ይግበአና፣ ካብ ወጻኢ ስርናይ ምእታው ጠጠው ክነብል ይግባእ ኢልና ነይርና። ግድብ ህዳሰ ክንዛዝም ይግባእ፣ ኣብ ቁጠባና እውን ሪፎርም ክንገብር ይግባእ ኢልና ነይርና። ድሕሪ እዚ ጉባኤ ኣብ ዝቕጽሉ ኣዋርሕ እቶም ዝተዘራረብናሎም ጉዳያት ተወዲኦም ሪቫን ንቖርጸሉን ነመርቐሉ እዋን ክኸውን እዩ። ብኻልእ ወገን ከዓ ፓርቲ ብልጽግና ሚዛናውነትን ዘተኣሳስር ተረኽ መሰረት ብምግባር ኣብ ፖለቲካ ኢትዮጵያ ዝነበሩ ዘይምርድዳኣት ዘተዓረቐ ሓዱሽ ምዕራፍ ዝኸፈተን ብልጽግና ኢትዮጵያ ዘረጋገጸ ፓርቲ እዩ ክብሉ ምክትል ፕሬዚደንት ፓርቲ ኣይተ ኣደም ፋራሕ ገሊጾም እዮም። ሁሉንም ኢትዮጵያውያን ያለ ልዩነት ያቀፈ እውነተኛ ህብረ ብሔራዊ ፓርቲ ነው። ብልጽግና የሁሉም ኢትዮጵያውያንን ተሳትፎና ተጠቃሚነት ንኹሎም ኢትዮጵያውያን ብዘይ ኣፈላላይ ዝሓቖፈ ሓቀኛ ሕብረ ብሔራዊ ፓርቲ እዩ። ብልጽግና ተሳትፎ ኢትዮጵያውያን ዘረጋገጸ ፓርቲ እውን እዩ። ከም ፓርቲ ቃል ብተግባርና ብምርግጋጽ ባህልና መሰረት ጌርና ዝገጥሙና ፈተናታት ንህዝቢ ብዘሳትፍ ልክዕ ብብቕዓት ተሳጊርና ካብ ዕዳ ናብ ምንዳ ንምስጋር ጥንካረናን ጉድለትናን ፈሊና ተረባሕነት መጻኢ ወለዶ ብዘረጋግጽ መልክዕ መበል ካልኣይ ጉባኤና ንምስላጥ ብምብቃዕና ሓጎስና ልክዕ የብሉን። እቲ ፓርቲ ንሰለስተ መዓልታት ኣብ ዝጀመሮ ሓፈሻዊ ጉባኤ ሕቶ ምልማዕን ሰናይ ምምሕዳር ዝምልሱ ውሳነታት ክሕልፍ እዩ ተባሂሉ ትጽቢት ይግበር። ተመልከቲ፣ ሕዚ ድማ ናብ ዜና ወጻኢ ክሰግር። ሓንቲ ንእሽቶ ናይ ሕክምና መጓዓዝያ ነፋሪት ኣብ ሰሜናዊ ምብራቕ ፊላደልፊያ ኣብ ልዕሊ ሓያሎ ህንጻታት ድሕሪ ምውዳቓ ኣባይትን መኻይንን ብሓዊ ኣቃጺላ ኣላ። ካልኦት ኣብ መሬት ዝነበሩ ሰባት እውን ከም ዝቖሰሉ እዩ ተገሊጹ ዘሎ። እታ ጀት ትማሊ ዓርቢ ምሸት ኣርባዕተ ሰራሕተኛታትን ሓንቲ ሕምምቲ ህጻንን ከምኡ እውን ኣባላት ስድራ ሒዛ ከም ዝነበረት ጀት ሬስኪው ኤር ኣምቡላንስ ዝተብሃለ ኩባንያ ነፈርቲ ሕክምና ኣብ ዘውጽኦ መግለጺ ሓቢሩ እዩ። ኣብታ ነፋሪት ዝነበረ ህጻን ንህይወታ ኣብ ሓደጋ ዘእቱ ኩነታት ጥዕና ስለ ዝነበራ ኣብ ኣሜሪካ ሕክምናዊ ክትትል ክትገብር ከም ዝጸንሐትን ትማሊ ምሸት ናብ ሜክሲኮ ትምለስ ከም ዝነበረትን ወሃቢ ቃል ጀት ሬስኪው ኤር ኣምቡላንስ ሻይ ጎልድ ኣብቲ ከባቢ ንዝርከብ ማዕኸን ዜና NBC ሓቢሩ ኣሎ። ቅድሚ ክልተ መዓልቲ ኣብ ዋሽንግተን DC ምስ ወተሃደራዊት ሄሊኮፕተር ተጋጫ ብዝወደቐት ነፋሪት ኣብታ ሃገር ኣብ ውሽጢ 20 ዓመታት እቲ ዝኸፍአ ዝተባህለ ሓደጋ ነፋሪት ከም ዘጋጠመ ይፍለጥ። ሕዚ ድማ ብመወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም ተመልከቲ። ካልኣይ ስሩዕ ጉባኤ ፓርቲ ብልጽግና ኣብ መበል ካልኣይ መዓልቲ ውዕልኡ ኣብ ዝተፈላለዩ ኣጀንዳታት ምይይጥ እናካየደ ይርከብ። ፕሬዚዳንት ፓርቲ ብልጽግና ዶክተር ኣብይ ኣሕመድ ጉባኤ ብልጽግና ኢትዮጵያ ኣብ ዝቕጽሉ ዓመታት እትምርሐሎም መንገድታት ዝቕይር ምዃኑ ገሊጾም። ካብ ዜና ወጻኢ፣ ኣብ ኣሜሪካ ሓንቲ ንእሽቶ ናይ ሕክምና መጓዓዝያ ነፋሪት ኣብ ልዕሊ ሓያሎ ህንጻታት ድሕሪ ምውዳቓ ኣባይትን መኻይንን ብሓዊ ምቅጻላ ተሓቢሩ። እምበኣርከስ ተመልከትቲ፣ መኣዲ ዜና በዚ ይዛዘም። ስለምክታልኩም ኣዚና ነመስግን። ሰላም።